ሰላም ፍትዋት ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሓደሽቲ ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ሰላም ፍትዋት ናይ ማኪ ሚድያ፣ ኣነ ኣዕሩኽተይን ፈተውተይን መንክር እዮም ኢሎም ዝጽውዑኒ። ተቐማጢ ሃገረ ስዊዝ እየ። ኣብዚ ዓዲ እትው ምስ በልኩ፣ ብ12 ዓመት ትዓብየኒ ሰላም ትበሃል ኢትዮጵያዊት ተፋሊጠ። ኣብቲ ሽዑ ግዘ ሰላም ኣደ ጓል 3 ወርሒ እያ ነይራ። ሰብኣያ ግና ኣብ ካሊእ ዓዲ እዩ ዝነብር። ምስ ሰላም ከም ደቂ ክልተ ሃገር መጠን ምስ ተፋለጥና፣ እንተይተጋየሽና ቀልጢፍና ክንላመድን ክንቀራረብን ግዜ ወሰደልናን። ሰላም ኣደ ቆልዓ ብምንባራ ክሕግዛ እየ ወሲነ። ንሳ እውን ከም ሓዋ ዝሓተትክዋን ዘድልየንን ክትሕግዘኒ እያ ጀሚራ። ቀስ ብቐስ ምስ ሰላም ኩሉ ምንቅስቓስና ብሓደ ኮይኑ፣ ብሓደ ንበልዕ፣ ብሓደ ንዛወር፣ ብሓደ ዕዳጋ ንኸይድ። ኣብቲ ሽዑ ግዘ ክልቴና ወረቐት ዘይሓዝና ብምንባርና፣ ስራሕ ወይ ትምህርቲ ስለ ዘይነበረና፣ ኣብ ገዛ ኢና ብሓደ ንውዕል ነይርና። በዚ ምኽንያት ከኣ ምስ ሰላም ርክብና መዓልታዊ እዩ ነይሩ። ከም ኣጋጣሚ ከኣ ሰላም ዝኾነ ጉዳይ ረኺባ ናብ ደገ እንተ ደኣ ወጺኣ፣ ኣነ እየ ቆልዓ ሒዘላ ዝጸንሕ ነይረ። ኣመጋግባና እውን ብሓደ እዩ ነይሩ። ምስኣ ይቖርስ፣ ምስኣ ይምሳሕ፣ ምስኣ ይድረር። ኮታስ ምስ ሰላም ካብ ሰብኣይን ሰበይትን ዝፈልየና ነገር ብሓደ ዘይምሕዳርና ጥራሕ እዩ ነይሩ። ኩሉ ነገርና ልክዕ ከም ሰብ ሓዳር ኢና ነይርና። ሓደ ግዘ እቲ ንበይኑ ዝነብር ኣቦ ጓላ ጓል ሒዙ ኣፍቃሪት ከም ዘለቶ ንዓኣ ከም ዝገደፋ ሰሚዓ እናበኸየት ጸንሐትኒ። ኣነ ኸኣ ንብዓታ ጸሪገ ሓቑፈ ኣጆኺ ኢለያ። ብዓይና ተይረጋገጸት እውን ዝኾነ ይኹን ውሳነ ክትውስን ከም ዘይብላ ኣጥቢቐ መኺረያ። ግና ነዊሕ እንተይጸንሐት ምስ ሰብኣያ ጠቕሊላ ከም ዝተፈላለየት ተዛሪባትኒ። ኣነ እውን ምስ ተፈላለየት ቁሩብ ናጽነት ክስምዐኒ ጀሚሩ። ምኽንያቱ ምስቲ በዓል ሓዳር ምዃናን ምስቲ ዝነበረና ጥቡቕ ርክብን ቁሩብ ስክፍታ ነይሩኒ እዩ። ምስ ግዘ ካብ ሰላም ፍቕሪ ክሕዘኒ ስለ ዝጀመረ፣ ሰላም ካብ ሰብኣያ ካብ ተፈለየት ካሊእ ሰብኣይ ክወስዳ ከም ዘይብሉ ክኣምን ጀሚረ። ሓደ ግዘ ምስ ሰላም ኣብ ዓራት ክንጻወትን ፊልም ክንርኢ ውዒልና፣ ምሳሕ ዝበሃል ኣይዘከርናዮን ኣይሰራሕናን እውን። ግዘ ምሳሕ ሓሊፉ ኣዝዩ ጠሚና ስለ ዝነበረ፣ ሰላም ኣብ ፍሪጅ ዝነበረ ፒዛ ክንምሳሕ ሓሳብ ኣቕሪባ። ኣነ ግና ፒዛ ስለ ዘይፈቱ፣ ካብተን ኣብ ጎረባብትና ዝነበራ ጸለምቲ ከይደ ጸብሒ ሒዘ እንትኣቱ፣ ሰላም ምኽንያታተይ ተረድኣኒ ገጻ ኣሲራ ናብ ገጸይ እቲ ፒዛ ወርወረትለይ። እዚ ከይኣኽላ ድማ ካራ ኣልዒላ ትንዕ በለትኒ። ነቲ ካራ ክምንጥላ እናፈተንኩ፣ ንሳ እውን እናተጻረፈት እንተላ፣ ምግርጫውና ዝሰምዑ ጎረባብቲ እንታይ ከም ዝኾንና ክፈልጡ መጹ። ኣብዚ ሰዓት ተግባራታ ስለ ዘሕረቐኒ፣ ገዲፈያ ናብ ገዛይ ከድኩ። ምኽንያታ ግን ክርድኣኒ ኣይከኣለን። ንምንታይ ሓሪቓ፣ ብኸመይ ተናዲዳ እንተይተረድኣኒ፣ ንገዛይ ጉዕዞይ ገበርኩ። ብጽባሒቱ ናብ ገዛይ መጺኣ ኣብ እግረይ ወዲቓ ይቕሬታ ሓቲታትኒ። ኣነ ግና በዚ ሕዘይ ገጽኪ ክርእየኪ ኣይደልን፣ ካባይ ርሓቂ ኢለያ። እቶም ጸገምና ዝፈልጡ ደቂ ዓደይ፣ መሓዙተይን ኣዕሩኽተይን እውን ብኣኻ እያ ኬዝ ክተስርሕ ደልያ ነይራ ኢሎም ተዛሪቦምኒ። ግና ንሱ ኣይኮነን እቲ ሓቂ። ተጣፊእና ቀኒና፣ ሰላም ናብ ቴሌፎነይ ደዊላ፣ ብፍቕረይ ሓሚማ ምግቢ ምብላዕ ኣብይዋ ከም ዘሎን እቲ ብኻራ ክትሃርመኒ ምፍታና እውን ካብተን ጸለምቲ ጸብሒ ከምጽእ ስለ ዝኸድኩ ኣመና ቀኒኣ ብምዃና ተዛሪባትኒ። ይቕረ ንኽገብረላ እውን ደጋጊማ ብፍቕራ ለሚናትኒ። ሓቂ ዘረባ ኣነ እውን ፍቕሪ ኣለኒ እዩ። እዚ ምስ በለትኒ ኣይደንጎኹን። ይቕረ ገይረላ፣ ንፍቕራ እውን ተቐቢለዮ። ካብታ ሰዓት ዝጀመርናዮ ፍቕሪ ሕዚ ኣደልዲልናዮ ኣለና። ድሕሪ ግዘ ኣነ ወረቐተይ ሒዘ፣ ሰላም ግና ኣብታ ኣነ ወረቐተይ ዝሓዝኩላ መዓልቲ ካብ ስዊዝ ናብ ግሪክ መሊሶማ። ዋላ ደኣ ንሳ ንግሪክ ትኺድ እምበር፣ ቀጻሊ ኢና ፍቕርና ብቴሌፎን ንገላለጽ። ስለ ፍቕርና ንዘራረብ፣ ስለ ቀጻሊ ህይወትና ነዋግዕ። ኣመና የፍቅራ እየ። ሕዚ ድማ ምስ ተፈላለና ኣመና ከፍቅራን ክናፍቓን ጀሚረ። ሰላም ኢትዮጵያዊት ብምዃና፣ ምስቲ ሕዚ ብፖለቲካ ምኽንያት ተፈጢሩ ዘሎ ጸገም ኢትዮጵያን ኤርትራን ብፖለቲካ ክልቴና ኣይንሰማማዕን ኢና። ሓደ ግዘ ብሰንኪ ፖለቲካ ናብ ዓብዪ ባእሲ ኣቲና ነይርና ኢና። ድሕሪ እታ መዓልቲ ግና ብፖለቲካ ንኸይነዕልል ተሰማሚዕና። ኣነ ብሃገረይን ህዝበይን ኣመና ሕሙም እየ፣ ንሳ እውን ከምኡ። ሕዚ ግና ፍቕርና ናብ ሓዳር ክነሰጋግሮ ናብ ስዊዝ ክመጽእ እየ ትብለኒ ኣላ። ንሰላም ከም ዘፍቅራ ኣይጠራጠርን እየ። ግና ክልቴና ሃገርና በበይኑ ብምዃኑ ፖለቲካዊ መርገጽን ኣብ መንጎና ዘሎ ናይ ዕድመ ፍልልይን ኣደ ቆልዓ ምዃናን ግና ሰላም ከሊኡኒ። ድፍረት እውን ስኢነ። እንታይ ንኽገብር ትመኽሩኒ? እንታይ ከ ክገብር? ንሳ ኣደ ቆልዓ ንዓይ ብዕድመ ብኣዝዩ ዓብዪ ፍልልይ እትዓብየኒ፣ ብሃገር እውን ዘይንራኸብ ሰባት ኢና። ስለዚ እንታይ ይሕሸኒ? ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ በዓል ዛንታና ኣብ ናይ ኮመንት መጽሓፍ ሴክሽን ሓሳብ ርእይቶኹም ግደፉሉ። እዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልቲ ክትኾኑ ንላቦ። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ቻው።